ዝኸበርክን ኣሕዋተይ ከመይ ቀኒኽን? ስመይ ኤደን ይበሃል። ሎማዓንቲ ከዓኒ ፋን ዝኾነ ቪድዮ ሒዘልክን መፂአ ዘለኹ። እሱ ከዓኒ ናይ መርዓ ክዳውንቲ ካብ ኣማዞን ዝገዛእክዎ ቅድሚ ዓመት ኣከባቢ ማለት እዩ። ኣይረኣኹኽን ነይረ፣ ኣይጠዓመንን። ናቱ ምሳኻትክን ሼር ክገብሮ እየ። ክትፈትውኦ እዚ ቪድዮ ከዓ ተስፋ ይገብር ክቡራት ኣሕዋተይ። ሕራይ እምበኣር ክቡራት ኣሕዋተይ፣ ቅድሚ ምጅማረይ ዝሓለፈ ግዜ ኣብ ቪክቶርያ ሲክረትስ ዝበለፀ ዝበለፀ ኣነ ዝፈትዋ ማለት እዩ ሰንትስ እዚኣ ኢለክን ነይረ። ቤር ቫኒልያ ደይ ድሪም እያ ትበሃል። ሕጂ ምሻለክን እቲ ሰንት ተለኺኻዮስ ከምታ ታውዘንድ ዊሽስ ደርኣኹክን ከምኣ እያ እዚኣ ከዓ። ብጣዕሚ ብጣዕሚ እቲ ናቱ ጨና ከም ነብስኻ ይኸይድን እዩ። ብጣዕሚ እየ ትፈቱ ማለት እዩ። ሕጅስ ዲስኮኔክት ክገብርዋ እዮም ገለ ሰሚዐሲ ንጓለይሲ ኣብዛ ሓቢልክ ኣምፅለይ ኢለያ ማለት እዩ። ሶ ማለት ኣምፅኣለይ፣ ኤኒወይ ብዙሕ ኣምፅኣለይ። ሶ እንተ ደኣ ክትፍትና ደሊኽን ቀልጢፍክን ግዛዕ ኢኽን ከይወድእዋ ከለዉ። ናይ ቪክቶርያ ሲክረት ከምኡ ሕማቕ ኣለዎ። ቅድሚ ሕጂ ማለት ቀደም ማለት እዩ፣ ንሕና ንኣሽቱ ከለና እንታይ ነይርዎ መሲልክን? ጨና ነይርዎ። ሕጂ እቲ ጨና ከም ናይ ሆሮስኮፕ ማለት እዩ፣ በብወርሒ ማለት እዩ። ሕጂ ኣነ ሊኦ እየ ድፈትዋ ነይረ፣ ናይ ጁላይ ማለት እዩ። ብጣዕሚ ብጣዕሚ ድያ እታ ጨና፣ ግን ብዙሕ ኣይፅንሕዋን። ዓመት ገለገለ ፀኒሑስ ኣልጊሶሞ። ኣይ ቲንክ ናብ ዝዓበየ ብራንድ ቀይሮም ሞር የኽብርዎ እዮም መስለኒ፣ ኣይ ዶንት ኖ። ኤኒወይ እዚኣ ናተይ ፌቨሪት እያ ማለት እዩ፣ ቤር ቫኒልያ ደይ ድሪም። ሶ ቅልጥፍ ኢልክን ርኸባ ኢኽን ከይተወደአት ከላ። ሕራይ እምበኣር ክቡራት ኣሕዋተይ፣ መርዓ ኣለኒ ማለት እዩ ንዝመፅእ ፎል ማለት እዩ። ሶ ንዕኡን እንደገና ዝሓለፈ ዓመት ካብ ጓለይ ክትምረቕ ከላ ከዓ ንዕኡ ገለ ኢለ እየ ገዚአ ነይረ። ኤኒወይ ከርእየክን እየ። ናይ ኣማዞን እንታይ ፅቡቕ መሲልክን ኣለክን? እንተ ደኣ ናይ ሳመር ነገር ክትገዝኣ ደሊኽን ዊንተር ክኸውን ከሎ ኢኽን ትገዝኣ ማለት እዩ። ሶ ብጣዕሚ ይሓስር፣ ዳርጋ 50% ረኽቦ ኢኽን ኦፍ ማለት እዩ። እንተ ደኣ ሳመር ኮይኑ ከዓ ናይ ዊንተር ትገዝኣ ማለት እዩ። ሶ ብኸምኡ ሴፍ ትገብረ። ዝኾነ ሰብ ሓቲቱኒ ነይሩ፣ እንታይ ዲስካውንት ይህቡ ድዮም ገለገለ ኢልክን ናኒ ነርክን። ኖ፣ ኣይህቡን እዮም ዲስካውንት። ጥራይ ኢንፍሉወንሰር እየ ማለት እዩ። ኢንፍሉወንሰር ናይ ኣማዞን ላይክ ከም ኩሉ ሰብ ማለት እዩ። እንተ ደኣ ገለ ነገር ሓቢርካዮም ገለ ዩ ኖ ቁርቱለይ ላይክ 5% ኦፍ ገለ ገለ ይህቡና እዮም። ከምኡ ግን ቢግ ዲል ሲ ኣይኮነን ማለት እዩ። ሶ ብሰልድና ኢና ንገዝእ። ኤኒወይ እዛ መጀመርያ ሕብሪ ዝገዛእኽዋ እዚኣ እያ ነይራ። እዚኣ ናይ ላዕሊ እያ ማለት እዩ። ከምዚ ሻሽ ነገር ኮይኑ እዩ ማለት እዩ። ረቂቕ እዩ። ትሪኣ ኣለኹን ኢደይ ትሪኦ ትኽእላ። መደረብታ ኣለዎ ማለት እዩ። ማልያ ብውሽጢ። ሶ እዚኣ ሲልቨር እያ ማለት እዩ። እቲኣ ስሪኣ ከዓ ከምዚኣ ትመስል። እንተ ደኣ ሪእኽን እንኮንክን እዚአን ኣሜሪካውያን ማለት እዩ። ማዘር ኦፍ ዘ ብራይድ እያ ከምዚ ሞስሊ ትኽደን ማለት እዩ። ፋል ከዓ ኮነልና እንከሎ። ሪእኽንኦ ዶ? እዚ ከምዚ ቀዳዳ ኣለዎ ኣብዚ እግሩ። ገፊሕ እዩ እዚ እግሩ። ያ ብጣዕሚ ብጣዕሚ እዩ ፅቡቕ። ኣይ ዶንት ቲንክ ሶ ዓቂነ ከርእየክን እየ እዚ፣ ምክንያቱ ቁርቱለይ ረጒደ ምስ ገዛእክዎ ማለት እዩ። ሶ ሜቢ እታ ጸላም ከርእየክን እየ ዳሕራይ። ኦኬ፣ ካልኣይቲ ሕብሪ ዝገዛእክዋ ከዓ the same ድረስ እዩ ባይ ዘ ወይ። ናይ ብሓቂ ስለ ድፈትኽዎ፣ ዩ ኖ፣ ምስቲ ነብስኻ ዝኸይድ እንዲኻ ትደሊ። ሶ ከም ትሪኦ ዘለኹም እዚኣ ከዓ ፅቡቕ ሕብራ ሪእኽና። ቀጠልያ ኣነ ከዓ ፈቱ እንዴ። እንደገና ብክልቲኡ ወገን እዩ ቪ፣ ብቕድሚቱን ብድሕሪቱን። ብጣዕሚ ፅቡቕ። ከምቲ ዝረኣኽንኦ ኩሉ ሓደ ዓይነት እዩ። እዚ ከዓ መደረብታ ኣለዎ ምእንቲ ከይረቀካ ምእንቲ ማለት እዩ። ማልያ ብውሽጢ። ሶ እዚኣ ከዓ እታ ሓንቲ ማለት እያ። ያ ብጣዕሚ እዚኣ ሕብራ ዝፈተኽዋ። እታ ናይ ታሕቲ ከዓ ከምዚ ትመስል ማለት እዩ። ኣብዚ ናይ እግሩ ከምቲ ዝበልኩን ቀዳዳ ኣለዎ፣ ግን መደረብታ ኣለዎ እዩ ብውሽጢ። ረቂቕ ኣይኮነን፣ መደረብታ ኣለዎ። ጽብቕ ማለት እዩ። ትሪኦ ኣለኽን? ሰምታይምስ እንታይ ይኸውን መሲሉክን ሳይዝካ ከሎስ ቁርትለይ ንእስ ዝብል ማለት እዩ። ሶ ብኸምኡ ይመስለኒ ቁርትለይ። ኤኒወይ ደሓን ክዕቅኖ እየ ክርእየክን። ያ። ሳልሰይቲ ከዓ በዚኣ ስረ ክጅምር እየ። እዚኣ ጸላም ስረ ማለት እዩ። ኣብ ጸሊም እዩ ኣውራ ዝረአይ ዝኾነ ነገር። ሶ ትሪኦ ኣለኻ፣ እዚ ቀዳዳ ኣለዎ። ከምዚ ከም ክዳን እዩ ዳርጋ ዝመስል ምስ ተኸደንካዮ ማለት እዩ። እዚ ከዓ ናቱ መደረብታ ኣለዎ ስረ ኣብ ውሽጢ። እዚ ከምዚ ትሪኦ ዘለኽን እዩ። ስፌቱ ከዓ ብጣዕሚ እዩ ጽቡቕ። ሶ ከምዚ ስረ ማዕቲ ዘለኒ እዚኣ እታ ናይ ላዕሊ ማለት እዩ። ናተይ ፌቨሪት ማለት እዩ። ከምቲ ዝነገርኩን ጸሊም እየ ትፈቱ። ብክልቲኡ ወገን እዩ ቪ ማለት እዩ። ሶ እቲ ምርቃቑ ገለ ኣብ ጸሊም ሞር ትሪኦ ትኽእላ። ትሪኦ ኣለኽን? ሽዑ ኣብዚ ምስ በጽሐ ግና ከምቲ ዝበልኩን ናይ ውሽጢ መደረብታ ኣለዎ። ያ። ሶ ኣብቲ ሓደ ሩመይ ክንከይድ ኢና እሞ ከርእየክን እየ ጥዑይ ገይረ። ብዝኾነ ከዓ ያ፣ ዩ ኖው፣ ሰምታይምስ እንተ ደኣ እንዳ በዓል ሜሲስ ገለ መለ ወይ ጀስፐን ኣብቲ ክቡር ከይድካ ናይ መርዓት ገዚእኻ ኩሉ ሻዕ 150፣ 200 ገለ ገለ እዩ ዝዋግኡ ማለት እዩ። ሶ ኣነ ግን ኣብ ሳመር ከሎ እየ ገዚአዮ ነይረ ቀዲመ ማለት እዩ። ሶ ንሓንቲ ሲ 48 ይመስለኒ ሂበሉ ተዘይተጋጊ፣ ኣይ ዶንት ኖ። እቲኣ ሳምፕል ኣላቶ ኮይና ክደልያ እሞ ተረኺበያ ደሓን እየ ፖስት ክገብረልክን እየ ባዕልኻትክን ትሪኦ። ብዝኾነ ጥዑይ ገይረ ክርእየክን ኣብቲ ሓደ ሩም ንሃንከይድ። ክቡራት ኣሕዋተይ ሕብሩ ጥራይ ረኣዮ ማለት እዩ። ብላዕሊ ገይረሉ ቀጥ ስለ ዘበለኒ፣ ቀጥ ደብለኒ ነገር ኣይፈቱን እየ። ሶ ኣብ ከለኽን ጥራይ ኣይድያ ክትሪኦ ማለት እዩ። ሕጂ ደሓን እየ፣ ኤክሰርሳይዝ ጀሚረ ኣለኹ ክቐጥን እየ። ግን ኣብኡ ከለኽን ክትሪኦ ምእንቲ እግሩ ረኣዮ። ዝበልኩኽን በዚ ጎኑ ከፋት ኣለዎ ሪኢኽናኦ፣ ግን ስቲል ከዓ መደረብታ ኣለዎ። ከምቲ ዝበልኩኽን በዚ ጎኑ ሶ ንእሽተይ ነዊሕ ጫማ ትገብረሉ ማለት እዩ። ሶ ያ፣ ቁርትለይ ቀጥ ስለ ዘበለኒ እየ ተኸዲነ። ያ፣ ካብ ዝገዝኦስ ነዊሕ ኮይኑ እዩ። ሶ ሶ ሕብሩ ምሽ ደስ ክብለካ ግን ሓቂ ዘረባ፣ ሓቂ ተዛረብ። ያ፣ ኣይ ላቭ ዲስ ከለር። ኣብ ውሽጢ ቁርትለይ ቅጥን ተዝብል ነይረ እሞ ጥዑይ ገይረ ክርእየክ። ግን ከምቲ ዝበልኩኽን፣ ዩ ኖው፣ ናይ መድሃኒት ነገር ከምኡ እዩ። ዩ ኖው፣ እተን ዝርዳእከኒ ማለት እዩ። ሓደ ሓደ ሰብ ኣሎ ዘይርድኦ። ኦ፣ ክንዲ ገለ ኮንክ ረጒድኪ፣ ኣኽፊእኺ ገለ ገለ ይብሉኻ ማለት እዩ ኣብዚ ኮመንትስ ገለ። ግን ፈቲ ይኮነን ሰብ ዝረጉድ፣ ዩ ኖው፣ ገሊኡ ብጥዕና ምኽንያት፣ ገሊኡ መድሃኒት የርጉዶ፣ ገሊኡ ከዓ ኣብኡ ከሎ ከይበልዐ ከይሰተየ ዝረጉድ ሰብ ከ ኣሎ። ሶ ኣብ ዓለም ሲ ኩሉ ዓይነት ሳይዝ ኣሎ። ቀጢን ሰብ ኣሎ፣ ረጒድ ሰብ ኣሎ። ሶ ኣም ሃፒ ከምዛ ዘለኹ ኣነስ ኣም ሃፒ። ዓመታት ነይሩ ሞዴል ዝመሰልኩሉ ግዜ ሞዴል ይመስል ነይረ። ዩ ኖው፣ ዓመታት ምስ ሓለፈ፣ ግዜ ምስ ሓለፈ ከዓ ነናቱ ደረጃ ኣለዎ። ዩ ኖው፣ ሶ ዋላ ረጒደ ገለሲ፣ ረጒደ ገለ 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 ኢለስ ኣይጭነቕኒ። ኣም ሃፒ። ያ፣ ጥዕናይ ክጥዕይ ጥራይ እየ ንኣምላኽ ኩሉ ሻዕ ዝልምኖ ማለት እዩ። ኩሉ ሻዕ ጥዐ ንደቀይ ከዓኒ ኣብ ዝብጣሕ ከብፅሖም ምእንቲ። ያ። ያ፣ ናይ መድሃኒት ከም ዝረገድኩ ሲ ንኩላትክን እተን ትከታተላና ካብ ቀደም ዝተፈልጣ ኢኽን። ኣብቲ ሓደ ቻነለይ ከማን ብዙሕ ድገበርክዎ ቪድዮታት ኣሎ። ከይድክን ኣብኡ ክትሪኦ ትኽእላ ኢኽን። ኤደን ኣት ሆም እያ ትብል። እዚኣ ኤደን ኣት ሆም ቲቪ እያ። እቲኣ ኦሪጂናል ቻነለይ ከዓ ኤደን ኣት ሆም እያ ትብል። ሶ ኣብኡ ከይድክን ረኣይኦ ኢኽን። ዶክመንት ገይረዮ ኣለኹ። ኤኒወይ፣ ያ። ኤን ቴንክ ዩ ቴን ኣሕዋተይ ከዓ ኩሉ ሻዕ ከምኡታት ከተንብባ ከለኽን መፂኽን፣ ዩ ኖው፣ ትዘርያለይ and I love you፣ ብጣዕሚ እየ ዝፈትወክን። ክቡራት ኣሕዋት፣ እዚኣ ኸዓ እታ ኔክስት ማለት እዩ። ክገርመክንሲ ሓደ ዓይነት ሳይዝ ከሎስ እዚኣ ግፍሕ ትብል። ክገርመካ ምሽ? ሓደ ዓይነት ካምፓኒ፣ ሓደ ዓይነት ሳይዝ ከሎስ ከመይ ገይሩ እዚ ግጅፍ ትበለ? ኤኒወይ፣ ሙሉእ ነብሰይ ክትሪኣ ኣነ ምእንቲ። ኮኒ። ወላ ኣድላይ ተኾይኑ ከማን ሻሽ ናይ ላዕሊ ትገብር ትኽእል ኢኻ። ያ። ከምዛ ስረ ክፈቱ ማለት እዩ። ብዙሕ ኣለኒ ኣክቹሊ። እዛ ከዓ ብጣዕሚ ምሻለክን ፎኪስ ደስ ትብለካ። ንእሽተይ ንውሕ ዝበለት ጫማ ትገብር። ያ። ያ፣ ብጣዕሚ ጽቡቕ። ኦፍ ኮርስ፣ ናይቲ መድሃኒት ቁርትለይ ስለ ረጒደ ዘለኹ ሕጂ እምበር፣ መጀመርያ ክገዝኦ ከለኹ ኩሉ ጽቡቕ ነይሩ ማለት እዩ። ሕጂ ከማን it's not bad። ኣድላይ ተኾይኑ ከም ዝበልኩን ንእሽተይ ሻሽ ትገብረሉ ብላዕሊ፣ ወይ ግሬይ ሕብሩ ወይ ጸሊም ሕብሩ፣ ሽዑ ከለር ዘለዎ ጫማ ትገብር። ላይክ፣ ከምዚ ዓይነት ከለር ዘለዎ ጫማ ትገብር። ቦርሳ ከምኡ ዓይነት ሕብሪ ትገብር፣ ማች ትገብር። ሶ ከመይ ፈቲኽን ኣዝያ? ሶ ከምቲ ዝበልኩን እንተ ደኣ ረኺበዮ፣ ቅድሚ ዓመት እየ ገዚአዮ ነይረ። ሶ ኣይ ዶንት ኖ እቲ ሊንክ ተረኺበዮ ማለት እዩ፣ ኣለዎ ድዩ የለን ድዩ? ከምኡ እዩ ዘሕርቐካ ናይ ኦንላይን፣ ሎማዓንቲ ትረኽቦ፣ ካልእ መዓልቲ ከዓ ኣይትረኽቦን ኢኻ ማለት እዩ። ሶ ኤኒወይ፣ I love this one. ኤኒታይም ክኽደኖ ክእል እየ፣ ዋላ መርዓ ተለኒ ገለ ማለት እዩ። Which is ጽቡቕ። So hopefully ቁርትለይ ክቕንስ እየ፣ ሽዑ እዚ ክኽደን እየ። ንመርዓ ተኾይኑ ቀይሕ ጫማ ክገብር ይኽእል እየ፣ ቀይሕ ቦርሳ ወይ ፒንክ ጫማ፣ ፒንክ ቦርሳ፣ ዝኾነ ነገር ፍልይ ዝበለ ማለት እዩ። ያ። ካብ ኩሉ ዝፈተኽዋ እዚ ምንውሑ፣ ንውሕ ዝበለ። So ኣቲ ሽኮሪና ሓፍትና፣ what do you think? ብቐዳማይ ሓንቲ ቆልዓ ረጒድኪ ኣኽፊእኺ ገለ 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 ትብለኒ ነይርኪ። It's okay. I don't mind. You know, social media ብዙሕ ዓመት ተጌርካ ኣይግድሸካን። በዚ ሰሚዕካ በዚ ተውፅኦ። So, anyway. ሰብ ሰብ ምዃኑ ጥራይ ክንኣምን ኣለና። ከም ህዝቢ ማለት እዩ። ህዝብና ተበላሽና ኣለና ብጣዕሚ። ኣይንፈላለየ ክቡራት ኣሕዋተይ። ረጒድና ቀጢንና ዋላ ካብ ዝኾነ ኣውራጃ ንምጻእ ካብ ገለ ሓደ ህዝቢ ኢና። ክንፋቶ ክንፋቐር እዩ ዘለና። ምፍልላይ ኣየድልየናን እዩ። ኦኬ? ከም ሓደ ሕብረተሰብ ክንቅጽል እንተኾይና ተኸባቢርና ክንከይድ ኣለና ክቡራት ኣሕዋተይ። ያ፣ ኣነ ኤርትራ ሕጂ ተዝምለስ ነይረ ብሰሙን ምቐጠንኩ ነይረ። ኣብኡ ዝሰማማዕኒ ንዓይ ኣብዚ ይሰማማዕኒ ናይ ብሓቂ ክነግረኩም። ኣብ ዓደይ ተዝኸይድ ነይረ ሰሙን፣ ጊቭ ሚ ሰሙን 50 ፓውንድ ሼድ ምገበርኩ ነይረ ብዘይ ገለ መለ። It's just the truth. Yeah. Anyway. መክንሲ ዋላ ካብታ ጸላምቲ እዚኣ ኸዓ ትከፍል። ናይ ብሓቂ እኮ እዩ the same size. ዋው፣ ኮምፎርተብል። ኦ፣ እዚኣ ዳስ ኤኒታይም ክዳና ክእል። እዚኣ ከመይ ሕብራ መሲልክን? ሲልቨር ነገር ማለት እዩ። ናብ ጻዕዳ ዝኸደ። I usually don't wear, like, light፣ ላይት ኣጸቢቑ ይክደንኒ። የርጉዳካ ስለ ዝኾነ፣ እዚኣ ግን ዋይ ክትጽብቕ። በቃ እሞ እዚኣ ክኽደና እየ ኣብቲ መርዓ ማለት እዩ። ናይ ቤተሰብ መርዓ ኣለኒ። እቲኣ ጸላም ከዓ ንጓለይ ግራጁዌሽን ኢለ እንደ ገዚአያ ነይረ፣ ኣይርከበትለይን። ብድሕሪኡ እያ መፅያ፣ ዶንግያ ማለት እዩ። So ኣይተኸደንኳን። Anyway፣ ናይ ብሓቂ ፈትየ። Oh my gosh። ኣብቲኣ ኮመርሻል ደላ ሰበይቲ ከማንሲ እዚኣ እያ ተኸዲና ነይራ። ነዚኣ ርእየ ጽልል ክብል ደልየ ማለት እዩ። ዋው። ያ። So፣ እንተ ደኣ ረኺበያ ፖስት ክገብረልክን እየ እቲ ሊንክ፣ ክቡራት ኣሕዋተይ፣ ኦኬ? ዋው። ናይ ብሓቂ ፈትየ። ሶ እቲኣ ግሪን ንሳ ጥራይ እያ ኣጸቢቓ ንኢሳትኒ ዘላ ሕጂ ማለት እዩ። ሕጂ ስለ ዝረኸበትኩ ግን ኖርማል። ሽዑ እንታይ ይፈቱ ኣነ መሲልክን ንእሽተይ ሻሽ ከዓ ትገብር ከም ነጸላ ነገር ማለት እዩ። ምሳና ዝኸይድ። ባይ ዘ ወይ ማዘር ኦፍ ደ ብራይድ እያ ዝተኸዲና ነይራ ኣብቲኣ ክረኽባ ከለኹ። ሶ ያ ጽቡቕ ጽቡቕ ፋል ግበረልና። ያ ናይ ብሓቂ ናይ ብሓቂ ናይ ብሓቂ ዝፈተኽዋ ማለት እዩ። ወላ ካብታ ጸላም ንላዕሊ እዚኣ ፈትያ፣ ምኽንያቱ ኢትስ ቨሪ ክስታይ ሉዝ ኣብዚ ቦታ ኣለዎ። ይገርመካ ኣብ ሓደ ካምፓኒስ ደ ሴም ሳይዝ ከሎስ ከክንዲ ዝፍልል። ያ ኣብዚ መስትያት ኣሎ ብስኽ ዝበይናዊ እየ ዝርኢ ዘሎ። ይኽነ ካብቲ ለይ ንውሕ ዝበለ ጫማ ትገብረላ። ያ። ዋው። ብጣዕሚ ጽብቕቲ። ናይ እስከ ቦርሳ ገይረ ከርእየክኒ። እግሩን ጨርቁን ጽቡቅ ጌርክን ክትሪኦ ምእንቲ ኣቕርብ ኣቢለ ከርእየክኒ። ክቡራት ኣሕዋት፣ እቲ መርዓ ኣብ ፎል ስለ ዝኾነ ቁሩብ ለይ ዛሕሊ ስለ ዝመጽእ ምስኣ ዝኸይድ ጃኬት ማለት እዩ። እዚ ግጅፍ ዝበለ እዩ። ያ ሸነል ባግ ከዓ ምስኣ ማለት እዩ። ሽዑ ጸሊም ጫማ ትገብር። ንውሕ ዝበለ ቁሩብ ለይ እቲ ኮሰስ ከይብል ክዳንካ። What do you think? ያ። ሶሪ፣ ዕምጥጽ ኢሉ ምሽ ኣይስተረርኮን። እዚ ከማን ካብ ኣማዞን እየ ገዚአዮ ክገርመክ። ያ፣ ቅድሚ ዓመት ኣከባቢ ከማን እዚ ገዚአዮ ንከምዚታት ክኾነኒ ኢለ። እመና ኣይትእመናስ 20 ቅርሺ ድዩ? ቢካስ እቲኦም ካምፓኒስ ሓድሽ እዮም ነይሮም። ሕጂ የለማምድዎ ነይሮም ነቲ ህዝቢ ማለት እዩ። ኩሉ ሻዕ ስምዓኒ ንዓይ። ኣጋዛዝኣ ክምህረክን እየ። ኣነ ዝገብሮ ማለት እዩ። ኩሉ ግዜ ዓቢ ብራንድ ኣይትኺዳ ኢኽን። እዞም ዝላመዱ ገለ ተረኺብክን ብጣዕሚ ሕሱር ምስ ሸጥዎ ዳሕራይ ሰብ ምስ ለመዶ እዮም ዘኽብርዎ። እዚኦም ከዓ የለማምድዎ እዮም ነይሮም ንሰብ 18 ደይ ገለ ይሂበሉ። ሰለስተ ገዜ እየ ከማን ደይርስዓኒ። ሰለስተ ጃኬት። ሕጂ ግን ብቀዳማይ ቸክ ገብሮ ነይረ፣ 55 ገለ በፂሖም። ሰብ ፈሊጥዎ። ሶ ኩሉ ሻዕ ረኣያ ኢኽን። ስኢልክን ኣይትግዛእ ዝኾነ ነገር። ኣስተውዕላ። ኣብ ውሽጢ ጫማ ተደልወኒ ነይሩ፣ ጫማይ ኩሉ ታሕቲ እዩ ዘሎ። ኤኒወይ፣ ከም ዝመስል ጫማ ኣለኒ፣ ቁሩብ ለይ ጽልም ዝበለ ግረይ፣ ሶ ስፖርት ይኸይድ። የፕ። ኤኒወይ፣ እዚኣ ነይራ ናይ ሎሚ ክቡራት ኣሕዋተይ። ስለ መጺኽን ተተባባዕኒ ስለ ዘለኽን ብጣዕሚ እየ ከዓ ዝፈትወክን። ኣብ ዝመጽእ ግዜ ክሳዕ ዝርእየክን ደሓን ቀንያ። የቐንየለይ፣ ብጣዕሚ እየ ከዓ ዝፈትወክን። ባይ።